سلام نعهم كبرات تخاتلتي مدبنا لومي أب عمتك التشحنكلتن كاب ستسرحا في مئنا حيزنا لكم متئنا زلنا تحستو سرحنا كم تفتوو أمنتنا ملو بمخانو نتحستونا لايك بمقبار كتجمرون محتناكم بغتتا دما نابتا لايك مايك ستسميت فيلم نبلكم أب قدماي مرئيت فيلم حدا كالفين كامبريدج تباهلا نؤس أب تزعب يلوك أتري باسكتبول إنا تتعوتي يزرقا كالفين فيرفينين رينز بحالو عزيز فتوام يعروخ اللوو إزوم كويتات كابتن مرتون بمقصال قدماي سرحهم باسكتبول متسواتي نيرو باسكت متسوات كاب زغنا نجر نلعلي بالرهم كم تلمود باسكت نتتعوتون كاللو أوكس تباهلا مزانهم مصدقانتو بهلخ بزمل منفس مس كقدمو كم زدليون كقدمو زخولون تخينهم دماي حتو كالفين مس حسابوي سامعمو قدمهم دماي جمرو انتو غانقن كالفين زغانا قول نابسكيعت متعمدو كمسكب أي كعلن مغنياتو أوكس تعنصار مقاتمتو كاب كالفين بعسفتات زغول بتينيرو أوكس نتسوتا كعواتولو بمخالو عادقنمتهم ممهرتهم ناي كالفين كدان بموتع كداريدو يدربيو كالفين بالتكبار عزي حرق إذا حلافي نايت بيت مرتي نتنقر دحر معزاب نداغماي غزيكم مخيكوريت أنكم اتوم مقنا أنتي كالفين ناب حدا عابي نايت صوتا قدمي خدو كالفين دما نتسوتا نخعزب ناب تغسر وشتين زعات والسبات كرامي لاك شيء تجمر صوتا وديو ناب بيتهم عبزم رحلوز نبرو ساعات جن نتي واقرس تبهلا عزي حيالا سلطاني رأيو ناقوي نابو بمغرب دما كابتش شتوز نبرا كراميلا خغزعلو يحطو واقر زوهن كراميلا كم زي عدك بمنقار نتناي سراح تقهاتو بمرأيقن $100 كذبو يرأى انتو غانا كالفين كقبلو فعدنيا أي نبرن مغنياتو كراميلا شتقلو مغنيات نولكو غنزب نمركاب زي كونس هتسانن معبايا بزعيات الكالات كان زغني نقرو واقر بترن رأيو عزيب ممسات نتقاب قربا غزي زكايت ناي باسكيت ناي وانشات اوتا 4 تيكيت بنتا كم زبو دما قال اتولو كالفين عزيب محقواس نتنقر نتم زفتهم يعرقون منقار تفانيونا بويه كده عبزغطل معالتات كلتا سب حدار هتسان كوسدو نابت غزري ماتو كالفين كوسدو نيوم بمبالكوا تحبيسون تنبرا اتوم سب حدارغن زدليو هتسان عزيون اشتو بمنبارو كسمرلو أي كعلن بمقصال كابت غزري بموتع نابت ميدا يخيد نابت ميدا أبزغدلو زنبرك زي اتناي زغتامات كدان كاب كالبوتا متينيرو كالفين دما كابت بتسحيتو حدا جاما يركب اتجاما كابي كمزمتة أبزحانتلو دما كاب حدا فلو تتعواتي باسكيت كمزمتة يفلت اتناقر الناقرمو دما نتجاما قماتيلو مسرعيو مايكل جوردان زبط صحف رغبة اتجاما كان مايكل جوردان ستلعك مخانو مسفلت دما عزيو تقرمه اتناقرنا تفتسمن كلو اتوما أنا أنتو زهونو غانتا أوكس يعزبوانا برو نابو مغرب دما نتجاما كمنتلوي كراخرو نسوين كهوام سلسيدلي بحيدن العلي ورورو أب حد إليتريك دما تنتلتلو يتعرف مشيت كوينو زنابنا زنبه كلو سبدك إسو نبره كالفين جنتن جاما كدك صوب زي مخالن نابتم أمنات يعرفتو خيدو بمتساع نتن جاما كوردوان كم زلومي نقروم بوبو دما تتححيزم كوردوان يخدو كالفين بعدل عبطاعت بقالونا إليتريك جرب رخبمو بو أبيلو دما كدي بجمر كساب لعلي باتسيحو نابتي إليتريك تسقع نتن جاما كحزان مستسقعه اتي إليتريك حاوي واللعمو نكالفين كاب لعلي دربيو بزح بزي حزن جن بعدل بحقوقو بمودا كابسن بارا وتعي زغنا مسبرتي كيكاتمو بدحان ترفه عبزلط الجزي اتناي باسكتبول قدامي بتحمو سلستيو معروف نابوتا تصوتا يمرحو تصوتا جميرو دما كعزوي جمرو مراحة تصوتا نما أكلت متصوت مع كلب ممرح اتجا همزلو يحبر اتجاز بتحو أكل دما نوسون دقيق عبت قدام كساتف مخانو يرد اتجاب زود قلوه موت دما كالفين تعوات تتعجا كهون بقعه عزينا تقرم دما يوجج اتومت على لغتو زغانو جروب أوكس عبقونو بمنبارون دما نتانا عجا ورغت كمنت الوي فتنو كالفين جن بدحريت حدا نقاري متسق كمزلو بممثال أقالو بأم السلبو كابقاتهم هاديمو نما أكلت ميدا يعتو كالفين تريسن نايت سلام تاد حرم اللواتهم دما كالفين كاب تثبيت بزحات نلعلي بزح قولات كمزقب يجمر كل تقابت ميداز نبرا دقاف دما بكئلت كالفين ناتقرمو كتاوعلو جمرو كالفينون انتخوانا قول كام متاو أي قارتن تريس كام جرام زعكل فازيزو ترفا كلهم دقفتون كالفين كتاوعلو جمرو أبزغات سلام معالتي اتحيالا سلطاني نابت كالفين زنبرولو معبيت أنات بمخد مستحلا في تكال نكالفين ننايمو عواح سراح سلزداليو نقالك زيات مسؤوم كتسنح فاري حتفو الدايركتور جن فادنيا أي نبرن انتو خانجن قرب جنزب دحر متشباتو كف قدلهم كعلا
ካልቪን ነቶም ዝፈትዎም የዕርኽቱ እናተሰናበተ ምስቶም ሰውዕል ይኸይድ ቅድሚ ምብጋሱ ግን ሓደ ምስጢር ይነግሮም ናይቲ ኩሉ ዓወታቱ ምስጢር ሕቡእ ሓይሊ ነተን ጫማ ምዃኑ ድማ ይነግሮም ንዝኾነ ከይነግሩ ድማ ይሕብሮም እንትኾነ በቲ ግዜ ኦክስ ተሓቢኡ ይሰምዖም ነበረ ክዳውንቱ ተቐሊሉ ድማ ይኸይድ ምስ ኩሎም ቶም ተሰልጠንቲ ባስኬትቦል ድማ ይላለ እቲ ኣሰልጣኒ ናብ ካልቪን ብምምጻእ ሓድሽ ጫማን ክዳንን ይህቦ በቲ ሞት ካልቪን ስንብዲሉ ናይ ውልቁ ሓድሽ ጫማ ከም ዘለዎን ዝኾነ ጫማ ከም ዘይድልዮ ድማ ነገሮ እንተኾነ ኣሰልጣኒኡ እቲ ዝህቦ ዘሎ ጫማን ክዳንን ንምውዕዋዕ ደኣ እምበር ንፀወታ ከም ዘይኮነ ከረድኦ ይፍትን ካልእ ኣማራፂ ስለ ዘይነበሮ ድማ ካልቪን ይቕበሎ ቁሩብ ምስ ጸንሑ ተፃወቲ ናብ ግጥም ኣቢሎም የምርሑ ካልቪን ውን ምስኦም ነበረ ቀፂሉ ናይ ፀወታ ግዜ ይጅምር እንተኾነ ናይ ካልቪን ጋንታ ብብዙሕ ተመሪሖም ነበሩ ኣሰልጣኒኦም እንታይ ክገብር ከም ዘለዎ ናሓርበቶ ድማ ካልቪን ቅርብ ኢሉ ሓደ ሓሳብ ኣለኒ በሎ ኣነ ናብቲ ፀወታ ክፅምበር እሞ ሚዛን ፀወታ ብምጥምዛዝ ክንስዕር ኢና ድማ በሎ በቲ ሓሳብ እናተሰማምዑን ከለዉ ከዓ ካልቪን ትዝምስ በሎ ዝወደዮ ጫማ ሓድሽ ጫማ እዩ ነይሩ ነገሩ ዘይፈለጠ ኣሰልጣኒ ናብ ፀወታ ከኣቱ የፍቅደሉ እንተኾነ ነቲ ሓድሽ ጫማ እናረኣየ ናብቲ ፀወታ ምእታው ኣመና ኣፍርሖ ፍቓድ ብምሕታት ድማ ናብ ክፍሊ መቐየሪ ክዳን ብምኻድ ነተን ሕቡእ ሓይሊ ዘለወን ጫማ ለቢሱ ብምምጻእ እናጎየ ናብ ፀወታ ተፀንበረ ከምቲ ዝበሎ ብዙሕ ጎል ብምስጋብ ድማ ዓወቶም ተጎናፀፉ ነዚ ድማ ሓቢሮም ይሕጎሱ እቶም ወነንቲ እታ ክለብ ብብቕዓት ካልቪን ኣዝዮም ስለተመሰጡ ብኡን ካልቪን ኣፈረምዎ እቲ ጉዳይ ድማ ኣዘራራቢ ብምዃኑ ኣብ ኩሉ ተዘርወ ንጽባሒቱ ሓደ ኣብ ቀጽሪ መዕበይ ህፃናት ዝዓበየ ወዲ ናብ ካልቪን ይመጽእ እሞ በዓል ኦክስ ካብቲ ግዜ ኒኔው ስጋኣት ከም ዘይኮንዎን ዝኾነ እንተሎ ክከላኸለሉ ምዃኑ እውን ቃል ይኣትወሉ ድሕሪ ገለ መዓልታት ድማ ናይ ዋንጫ መዓልቲ ይኣክል እሞ እታ ናይ ባስኬት ጋንታ ናብ ካልእ ሃገር ተምርሕ ኣብቲ ዝታሕ ዘሎም ሆቴል ምስ በጽሑ ድማ ካልቪንን ትሬሲን ኣብ ሓደ ክፍሊ ይበጽሖም ምሸት ምስ ኮነ ትሬሲ ንደገ ከም ዝወፅእ ሓቢሩ ከም ማሲ ይኸይድ ከባቢ ፍርቂ ለይቲ ትሬሲ ሓንቲ ጓል ሒዙ ናብቲ ክፍሊ ይመጽእ ካልቪን ነቲ ነገር ስለ ዘይፈለጠ ነቲ ቤት ገማጢልዎ ጸንሖም ብዙሕ መግቢ እውን በሊዑ ብምንባሩ ቁሩብ ከብዱ ይሕምዎ ነበረ ኣብቲ ግዜቲ ትሬሲ ዘምጽኣ ጓል ደገ ወፂኦም ንፋስ ክወስዱ ተሓቶሞ ትሬሲ ምጽኣ ክሓድር መደብ ገይሩ ብምንባሩ እናሓረቐን ደገ ገጾም ይወፁ ንፋስ ወሲዶም ድማ ተመሊሶም ናብቲ ክፍሊ ኣተዉ ብሓደ እውን ደቀሱ እንተኾነ ካልቪን ኣዝዩ ሓርናኺ ብምንባሩ ትሬሲ ሰላም እኳ ከብላ ይከኣለን ኣብ ዝቐጸለ መዓልቲ ኣሰልጣኒኦም ናብ ትሬሲን ካልቪንን ብምኻድ ምሸት ደገ ከም ዘምሰዩ ስለ ዝፈለጠ ካብቲ ሰዓት ንድሓር ከም ማስዩ ከም ዘይብሎም ኣጠንቂዎም ይኸይድ ድሕሪ ምስ ሰማዖም ድማ ናብ ቦታ ግጥም የምርሑ እሞ ግጥም ይጅምር ካልቪን ድማ ከም ቀደሙ ብዘገርም ኩነት ሽቶታት ከመዝግብ ይጅምር ንብዙሕ ሰብ ዘገርም ድማ ነቲ ሜዳ ኣንደረሉ ብብዙሕ ነጥቢ ድማ ፀወታ ይውዳእ ካልቪን እውን ሓሲብዎ ዘይፈልጥ ብዙሕ ገንዘብ ይወሃብ ብዙሓት ሜድያታት እውን እዚ ስለ ዝሰምዓ ክምዝግባ ይመጻ ካብዚ ንድሓር ካልቪን ነቲ ዝተዋህቦ ገንዘብ ነቶም ኣብ መዕበይ ህፃናት ዝርከቡ ህፃናት ስኩተር ብምግዛእ ህያብ ይህቦም ጋንቱ ድማ ብሳልኡ ክትዕወት ከኣለት ናይ ባስኬት ንጉስ ብዝብል ቅጽል ድማ ክጽዋዕ ጀመረ ሓደ ምሸት ካልቪን ምስ ዓርኩ ሃንደበት እናተፃወቱን ከለዉ ኣንጻር መጋጥምቶም ሓይሊ ምስ ዝጥቀሙ እንታይ ክፍጠር ይኽእል ኢሎም እናሓሰቡ ክዕልሉ ይጅምሩ ኣብዚ ግዜ ኦክስ ኣብ ጥቕኦም ስለ ዝነበረ ተንስኡ ናይ ካልቪን ጫማ ካብ እግሩ ከምልኦን ላዕልን ታሕትን ይብል በቲ ኩነት ካብ ዝኾነ ገልታዕታዕ ክናግፎ ዝተመባዝዓሉ ወዲ ይመጽእ እሞ ካብቲ ገልታዕታዕ ንካልቪን የድሕኖ ንኦክስ እውን እናሃደደ የጠንቅኦ ኣብ ዝቐጸላ መዓልታት ካልእ ናይ ግጥም ኩነት ስለ ዝመጸ ካልቪን ምስ ትሬሲ ናብ ሓደ ቦታ ክሓድሩ ይኸዱ ከምቲ ናይ ዝሓለፈ ግዜ ካልቪን ድቃስ ከይከልኦ ብምባል ድማ መደቀሲ መድሃኒት ብምግዛእ ጉዕዞኦም ብመኪና ቀጸሉ ኣብ ውሽጢ እታ መኪና ኣብ ዝነበረሉ ድማ ትሬሲ ስለ ታሪክ ህይወቱ ክዕልሎ ጀመረ ኣቦ ብፍጹም ከም ዘይፈልጦን ድማ ይነግሮ ካልቪን እውን ብወገኑ ዝኾነ ካብ ቤተሰቡ ከም ዘይፈልጥ እናዕለሎ ትሬሲ ድቃስ ክወስዶ ጀመረ ለካ ካብቲ መደቀሲ መድሃኒት ድሮ ወሲዱ ነይሩ ካልቪን ደጋጊሙ ተነውነዎ ፈጺሙ ክበራበር ኣይከኣለን ካልቪን ከምሲዩ ከም ዘይብሎም ዝገንሕ ዘረባ ኣሰልጣኒኡ ትዝ ምስ በሎ ፍርሕን ስምባረን ተሰምዖ መኪና መሪሑ ዘይክእል ብምዃኑ እንተኾነ ዝገብሮ ኣማራጺ ስለ ዘይነበሮ እናጋጨወ ናብቲ ዝሓድሩሉ ሆቴል በጽሑ ድሕርቲ ምፍጻም ዝተመደበ ፀወታ ካልቪንን ትሬሲን ናብ ሓዶም እናተመልሱ ስለቲ በቲ ሽዑ ምሸት ዘጋጠመ ነገር ኩሉ ነገሮ ትሬሲ ድማ ካብታ ክለብ ካብ ምብራር ስለ ዝድሓኖ ካብ ልቡ ኣመስገኖ ድሕሪ ዚ ነገር ናብቲ መዕበይ ህፃናት ምስ ተመልሱ ብዙሕ ሰብ ክመጽእ ጀመረ ቅድሚኡ ክንድኡ ሰብ መጺኡ ብዘይፈልጥ ኣብቲ ሽዑ ንሱ ኣዝዩ ስለ ዝሃበበ ብምዃኑ ድማ በርሃሉ ነቶም ዝደልይዎ ብዙሓት ሰባት እናነፀገ ድማ ምላሹ ይህቦም ካብኡ ብምውፃእ ናብ ገዛ ዓርኩ ትሬሲ ይኸይድ እሞ ኣብቲ ዝሓልፈሉ ጎደናታት ስሊኡ ብዙሕ ክበሃል ይጅምር ብቐለም እውን ምስሉ ኣብ መናድቕ ክሰኣል ይጅምር
እቶም ብፀወታ ቀለም ዝቐልሙ ዝነበሩ ድማ ናብ ምግጭጫብ ቀለም ኣተዉ። ኣብ ዝቐፀለት መዓልቲ ካልቪን ሓደ ሰብ ሒዙ ናብ ትሬሲ ይኸይድ። እቲ ሰብ ኣቦ ትሬሲ ነይሩ። ትሬሲ ትኩሉ ዓመታት ኣበይ ምንባሩ ናገረሞን እናሓረቐን ኣቦ ምዃኑ ዝኾነ መረጋገፂ ስለዘይብሉ በቲ ዝነበሮ ስምዒት ክሰማምዑ ስለዘይከኣሉ ስለቲ ጉዳይ ካልእ ግዜ ክዘራረቡ ምዃኑ ሓቢሩ የፋንዎ። ኣብ ዝቐፀላ መዓልትታት እውን ፀወታ ስለዝነበሮም ናብ ቦታ ግጥም ኣምርሑ። እንተኾነ ግን ካልቪንን ትሬስን ቁሩብ ስለዝተፀልኦም ክስለፉ ኣይከኣሉን። በቲ ምኽንያት ድማ ጋንትኦም ብገፊሕ ተሳዕረት፣ ኣሰልጣኒኦም ድማ ኣዝዩ ይሓርቕ። እንተኾነ ሓንቲ ወሳኒት ግጥም ተሪፋቶም ነበረት። በዚ ድማ ካብቲ ግጥም ኣይተረፉን ነይሮም። ካብኡ ቀፂሉ ካልቪን ናብቲ ዘዕበዮ ስፍራ ብምኻድ ካብ ጸላእቱ ክሕልዎ ቃል ዝኣተወሉ ዓርኩ ሓድሽ ጫማ ሒዙሉ ይመጽእ። እቲ ጫማ ኣዝዩ ዓብይ ብምባሩ በቲ ጫማ ክጻወት ከም ዘይክእል ድማ ይነግሮ። ካልቪን ድማ ነተን ሽሑራውያን ጫማ ንመርፊ ንግዚኡ ከም ህያብ ሃቦ። ቀፂሉ መርፊ ነተን ጫማ ብምውዳይ ፀወታ ክሳተፍ ይጅምር። እንተኾነ ዝኾነ ጎል ክቆፅር ኣይከኣለን። ካልቪን ኣዝዩ ይግረም። ድሕሪ ናይ ፀወታ ግዜ መርፊ ደኒኑ ናይ ኣዲኡ ስእሊ ክርኢ ይርአ። ቅድም ንካልቪን እቲ ጫማ ዝሃቦ መንእሰይ ድማ ናብ መርፊ ብምቕራብ እቲ ጫማ ኣበይ ከም ዝገበሮ ይሓቶ። መርፊ ግን ዝኾነ ቃል እውን ከስተንፍስ ኣይከኣለን። እንተኾነ ኣዝዩ ስለዘገደዶ እቲ ጫማ ኣበይ ከም ዘሎ ሓበሮ። ለካ እቲ መንእሰይ ንካልቪን ክሳብታ ግዜ ጽቡቕ ዝገብረሉ ዝነበረ ካብ ልቡ ክሕግዞ ኢሉ ዘይኮነስ ነተን ጫማ ንምውሳድ ዳኣ እዩ። ቀፂሉ ነተን ጫማ ድሕሪ ምርካቡ ናብ ካልኦት የዕርኽቱ ብምኻድ ሎሚ ጋንታ ካልቪን ብገፊሕ ክሰዓሩ እዮም ብምባል $10,000 ተወራረደ። ንሳቶም እውን ጋንታ ካልቪን ክስዕሩ እዮም ብምባል ድማ ምስኡ ተወራረዱ። ኣብ ተመሳሳሊ ግዜ ትሬሲ ምስ ኣቦኡ ብምርድዳእ ገለ ርክብ ክፈጥሩ ጀመሩ። ቀፂሉ ናይ መጨረሽታ ናይ ግጥም እዋን ይበፅሕ እሞ ትሬሲ ናብ ካልቪን ብምኻድ ሎሚ ኣበርቲዕና ብምፅዋት ዋንጫ ክንዓትር ኣለና ክብል ተዛረቦ። ፀወታ ክጅምር 20 ደቂቕ ጥራይ ተረፎ። ኣብቲ ግዜ ካልቪን ናብ መርፊ ደው ኢሉ ነተን ዘለቅሖ ጫማ ክመልሰሉ ይሓቶ። እንተኾነ መርፊ ነቲ ጫማ ኣገዲዶም ከም ዝመንጠልዎ ይነግሮ። ካልቪን ናጓሃየ ናብቲ ዘዕብዮ ቀፅሪ በፅሐ። 4 ሰባት ብምዃን ምስ ወንበብ ፕላስተር ኣጣቢቖም ብምእሳር እቲ ጫማ ኣበይ ከም ዝሓብኦ ከለፋልፎ ጀመሩ። ንሱ ድማ ንኸይዛረብ ሓንገደ። ብዘይተሓስበ ግን ኦክስ ናብቲ ቦታ ይመጽእ እሞ ሓሳቡ ከም ዝቐየረን ክሳብ ሽዑ ዝገብሮ ዝነበረ ነገር ጌጋ ምንባሩን ፋይዳ ከም ዘይብሉን ብምንጋር የቕሬታ ብምሕታት እቲ ጫማ ተሓቢኢሉ ካብ ዝነበረ ኣውፂኡ ንካልቪን ሃቦ። ካልቪን ካብቲ ዝነበሮ ስኩተር ብምልዓል ብቕልጡፍ ናብቲ ስታድዮም ኣምርሐ። በቲ ሰዓቶም ጸላእቶም ናብ ሓደ ካብ የዕርኽቱ ብምድዋል ነቲ ሓቀኛ ጫማ ከም ዝወሰደሉ ይነግሮ። ቀዲሞም ብመኪና ብምጽናሕ ድማ ኣብቲ ኣፍ ደገ ክጽበዮም ጸንሐ። ካልቪን ፍጹም ከይፈርሐ በታ ዝውራ ዝነበረ ስኩተር ወርዊሩ ሃሪሙ የውድቆ እሞ ናብታ ስታድዮም ናጎየ ይኣቱ። ኩሎም ደገፍቱ ድማ እናጣቕዑ ይቕበልዎ። ቀፂሉ ፀወታ ይጅምር እሞ ብዙሕ ጎል የመዝግቡ። ኣብ መንጎ ትግጥም ግን ሓደ ዘይተሓስበ ፍጻሜ ይጋጥም። ሓንቲ ካብተን ፍሉያት ጫማ ይቕደዳ። ካብኡ ቀፂሉ ካልቪን ንትሬሲ ብምፅዋዕ ኩሉ ትዘጋጥም ዝነበረ ይነግሮ። ናተይ ፍሉይ ክእለት ኣብ ባስኬት ናይ ዘን ጫማ ፍሉይ ሓይሊ እዩ ክብል ተዛረቦ። እተን ጫማ ስለዝተቐደዳ ምስዓሮም ከም ዘይተርፍ ድማ ነገሮ። ትሬሲ እናተገረመ ከምኡ ዝበሃል ነገር ከም ዘየለ ከእምኖ ይፍትን። እቲ ነገር ካልቪን ኣብ እምሩ ዝፈጠሮ ዳ እምበር ኣብ ጋዳ ዓለም ከምኡ ዝበሃል ከም ዘየለ ደጊሙ የረድኦ። እቲ ጫማ ድማ ዝኾነ ሓይሊ ከም ዘይብሉ ኣነፀረሉ። ካልእ ጫማ መሊሱ ፀወትኡ ክቕፅል ከም ዘለዎ ድማ ይበራትዖ። ፀወትኦምን ይቕፅሉ። ብዘደስት ነጥቢ ድማ ዓወቶም የረጋግፁ። እታ ናይ ባስኬትቦል ክለብ ድማ ንካልቪን ሓድሽ ውዕል ተፈርሞ። ኣብ ዝቐፀለ ግዜ ካልቪንን ኦክስን ቀንዲ ኣዕሩኽ ኮኑ። ትሬሲ እውን እናመፀ ይረኽቦም ነይሩ። ትሬሲ ንካልቪንን መርፊን ሓደ ሕቶ ከም ዝኽብል ሓተቶም። ምስኣቶም ሓቢሩ ከም ስድራ ቤት ክኸውን ከም ዝደሊ ድማ ፍቓዶም ተኾይኑ ሓተቶም። ንሶም እውን ብደስታ ሓሳቡ ይቕበልዎ እሞ ደስ ዘብል ስድራ ብምፍጣር ሓቢሮም ክነብሩ ይጅምሩ። ፊልምና ድማ ኣብዚ ተበቅዕ። ፍትዋት ተኸታተልትና ናይ ሎሚ ትሕዝቶ ስራሕና ከም ዝፈተኹሞን ብገለ ነገር እውን ከም ዝተምሃርኩሙላን እናኣመና ንፋነወኩም። ክሳብ ዝቕፅል ስራሕና ንራኸብ ኣብ ዘለኹ